ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ዝተፈላለየ ከባቢታት ዓለም ዝርከቡ ኤርትራውያን ንህሉው ኩነታት ሃገር ብዝምልከት ተኸታተልቲ ኣኼባታት የካይዱ ከም ዘለዉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። በዚ መሰረት ኣብ ከተማ ስቶክሆልም ብርክት ዝበሉ ኤርትራውያን ኣብ ዝተረኽቡሉ ኣኼባ፣ ኣብ ሃገሮም ሓድሽ ፖለቲካዊ ምሕደራ ክመጽእን ፕሬዚደንት ኢሳያስ ኣፈወርቂ ስልጣኑ ከረክብን፣ ከምኡ እውን ኣብ ስደት ዝርከቡ ኤርትራውያን ንኹሉ ዘርብሕን ዝሓቁፍን ማሕበረሰብ ክምስርቱ ጸዊዖም። ኣብቲ ብሰንበት 3 መጋቢት ዝተኻየደ ኣኼባ፣ ብትንሳኤ ኤርትራ ዝበሃል ሓድሽ ጽላል ኤርትራውያን ኣብ ሽወደን ንምምስራት ዝቃለስ ምትእኽኻብ ኮይኑ፣ ካብ ዝተፈላለያ ከተማታት ሽወደን ዝተኣኻኸቡ ኤርትራውያን ተረኺቦም። ብጣዕሚ ተስፋ ማለት እዩ። ብጣዕሚ ስለዚ ዝብል ዝህብ ቃል ዘሎ ነተና ሓደ ንክመጽእ እዚ ጋጢሙ ዘሎ ከምዚ ሲ ኣይትጸበናይ ማለት፣ እዚ ናይ ሕጂ ዘጋጠመና ዝበላ ዝተጸበየ ሰብ ኣይነበረን። ማለት ዝፈልጥናዮ ጸላኢና ዝፈልጥና መስለና ነይሩ። ጸላኢና ምሳና ውሽጢ ዓድና ነይሩ። ጸላኢና ኣይፈልጥና ነይሩ። ሕጂ ግን ጉጉሮ ማለት፣ ብፍላይ እዛ ኣፍልቡ ምኻረመ እዛ ንዓኻ ሂበካ ኣለኹ ፈለሲ፣ ንዓሻ ደርጉሓል እያ። ደርጉሕና ይኹላና። ካብዛኛው ኣይተረዳእኳን እዚኣ ሲ ከምዛ ይመስል ዝብል ሲ የለን ማለት እዩ። ስለዚ ድሕሪ ሕጂ ፈጺሙ ናብዚ ዘይሕወስ፣ ኣብዚ ካብ ዘይሕወስ ንሱ ዝመረጸ፣ ዝመረጸ ጥራይ ማለት እዩ። ምስ፣ ኣይ፣ ጽቡቕ ኣሎ እንተኮይኑ ሲ፣ ምስ ጭኮና ዘሎስ ዝበለጸ ማለት እዩ። እዚ ኣኼባ እዚ ናይ ብሓቂ ጽቡቕ ነይሩ። እቲ ቀንዲ መጸበቒ ከዓ እቶም መንእሰያት ዝበሃሉ ንሃገር ዝጽበይዋ ደሞም ዝኸፈልና እዞም ዓበይቲ ኩልና ንሳቶም ከዓ ተረከብቲ ሕድርን ተረከብቲ ሃገር ስለ ዝኾኑ ሎሚ መዓልቲ እዚ ኣኼባ እዚ ናይ ብሓቂ ብኩሉ ሸነኻቱ ክትመዝኖ ከለኻ ጽቡቕ እዩ ነይሩ። መቐጸልቱ ከዓ ከምኡ ርኤና። ስለቶም ሽማግለ እውን ዝተዋህቦም ዕማም ናይ 6 ወርሒ ስራሖም ፈጺሞም ናይ ብሓቂ ኣብ ቦትኦም እውን ኣብታ ግዜኦም ተረኺቦም ጽቡቕ ከዓ ያ፣ ሕጂ ክትውስኖ ከቢድ እዩ ማለት፣ ኣዕጋቢ ነይሩ፣ ኣዕጋብን ክትብሎ። ከም መጀመርያ ግን፣ ጽቡቕ መጀመርታ ነይሩ፣ ምጅማር ነይሩ። ኣብዚ ዝረኣኻዮ ሃገራዊ መንፈስ ናይዞም ተኣከብቲ ከመይ ነይሩ? ናይ ብሓቂ ተስፋ ጥራይ ዘይኮነስ ወኒ ዝህብ እዩ ነይሩ። ኩሉ ከምቲ ዝረኣኽዎ ድማ ብሃገሩ ዝሓስብን ዝሓልምን ነይሩ። ብፍላይ በዚ ዘሎ ኩነታት ከዓ ናይ ብሓቂ፣ ዝተተንከፈን ገለ ክንገብር ኣለና ካብ ዝብል ተበገሰ እዩ ነይሩ ኩሉ። ተመሳሳሊ ኣኼባ ኣብ ፈረንሳ ዝርከቡ ኤርትራውያን እውን ዝሓለፈ ወርሒ ኣብ ከተማ ናንት ተረኺቦም ብደረጃ ኣህጉር ዝውክልዎም ሰባት ንምምራጽን ኣብ ህሉው ኩነታት ሃገር ብፍላይ ከኣ ነዚ ሓድሽ ምዕባለታት ፖለቲካ ኣብ መንጎ መራሕቲ ኢትዮጵያን ኤርትራን ብዝምልከት ከም ዝዘተዩ ይፍለጥ። መንግስቲ ኤርትራ ነቲ ምስ መንግስቲ ኢትዮጵያ ዝኸተሞ ስምምዓት ተኸቲሉ ኣብ ውሽጢ ሃገር ዝኾነ ዓይነት ፖለቲካዊ ጽገናታት ክገብር ብዘይምኽኣሉ ናይ ሕልና እሱራት ብዘይምፍትሑ ንነዊሕ ዓመታት ተደናገጽቱን ደገፍቱን ዝነበሩ እውን ኣቖጢዕዎም ከም ዘሎ ይፍለጥ። ብፍላይ ከኣ ብምስጢር ምስ መንግስቲ ኢትዮጵያ ዝገብሮ ዘሎ ስምምዓትን ዝምድናታትን ንህዝቡ ብዘይምሕባሩን ኣውራ ድማ ንልኡላውነት ሃገር ኣብ ሓደጋ ዘውድቕ ተኽእሎ ዘለዎም ከም ምምልካት ዶብ ክትግበሩ ብዘይምግዳሱ ከም መንግስትና ንርእየሉ እዋን ኣብቂዑ ዝብሉ ወገናት ቁጽሮም እናበርከተ ይመጽእ ከም ዘሎ ዝፍለጥ እዩ። ኣባላት ኮንግረስ ኣሜሪካ ኣብ ኤርትራ ሓጺር ዑደት ኣካይዶም። እቶም ኣባላት ሓጋጊ ኣካል መንግስቲ ኣሜሪካ ናይ ኤርትራ ዑደቶም ድሕሪ ምዝዛሞም ካብ ኣዲስ ኣበባ ኣብ ዝሃብዎ ቃል ኤርትራ ምስጢራዊት ሃገር እያ ኮይና ጸኒሓ። ኣብዚ ዝሓለፈ ኣዋርሕ ሓድሽ ምዕባለታት ተርኢ እኳ እንተላ ብፍላይ ኣብ ምኽባር ሰብኣዊ መሰላት ቅልጡፍ ምምሕያሽ ከተርኢ ንትስፎ ኢሎም። ንሳቶም ብተወሳኺ ሰራሕተኛታት ኤምባሲ ኣሜሪካ ዝነበሩ ዝርከብዎም ኣብ ትሕቲ ቀይዲ ዝርከቡ ሓያሎ ዜጋታት ኣብ ዝሓጸረ ግዜ ክፍትሑ ተስፍኦም ገሊጾም። እቶም ኣባላት ሓጋጊ ኣካል መንግስቲ ኣሜሪካ ኣብ ናይ ኤርትራ ዑደቶም ምስ ሚኒስተር ጉዳያት ወጻኢ፣ ኣማኻሪ ፕሬዚደንትን ምስ ሓላፊ ቁጠባ ህግደፍን ዝኣመሰሉ ሰበ ስልጣን መንግስቲ ኤርትራ ከም ዝተራኸቡ ሚኒስተር ዜና ኣቶ የማነ ገብረ መስቀል ኣብ ማሕበራዊ ሚድያ ኣብ ዝዘርግሖ ሓበሬታ ኣፍሊጡ እዩ። ኣብዚ ዝሓለፈ 14 ዓመታት ንመጀመርያ እዋኑ ዝተኻየደ እዚ ዑደት ዝምድና ኤርትራን ኣሜሪካን ንምጽጋን ሓገዝ ዘለዎ እኳ እንተኾነ፣ መንግስቲ ኤርትራ ኣብ ምኽባር ሰብኣዊ መሰላት ቅልጡፍ ለውጢ እንተዘየምጺኡ ፍረ ከም ዘይህልዎ ዲፕሎማስያውያን ምንጭታት የመልክቱ። ርክብ ቀዳማይ ሚኒስተር ኣብን ፕሬዚደንት ኣልበሽርን ንዘይተወሰነ ግዜ ከም ዝተናውሐ ካብ ከተማ ካርቱም ዝተፈነወ ዜና ኣመልኪቱ። እቲ ርክብ ክልቲኦም መራሕቲ ንሶኒንኮ ሰዓት 9 እዩ ተመዲቡ ነይሩ። እንተኾነ ንቀዳማይ ሚኒስተር ኣብን ፕሬዚደንት ኢሳያስን ሒዛ ዝተጓዕዘት ነፋሪት ኣብ ከተማ ካርቱም ክትዓልብ ፍቓድ ፕሬዚደንት ኢሳያስ ብዘይምዃኑ እዩ እቲ ርክብ ተሰሪዙ ክብሉ ዲፕሎማስያውያን ምንጭታት ሓቢሮም። መንግስቲ ሱዳን ርክብ ኣብይ ኣሕመድን ዑመር ኣልበሽርን ከም ዝካየድን ጋዜጣዊ ዋዕላ ክገብሩ ምዃኖም ኣፍሊጡ ክነሱ፣ ድሒሩ ግና እቲ ርክብ ከም ዝተናውሐ እምበር ዝኾነ ምኽንያት ኣይሃበሉን። መራሕቲ ኤርትራን ኢትዮጵያን ናብ ደቡብ ሱዳን ዑደት ኣብ ዘካየዱሉ እዋን ኣብ ኤርፖርት ካርቱም ከዕርፉን ፕሬዚደንት ኣልበሽር ተቐቢሉ ሓጺር ርክብ ከካይዱን ተወሲኑ ምንባሩ ሰንበት 3 መጋቢት ምሸት ብቤት ጽሕፈት ፕሬዚደንት ሱዳን ኣብ ዝወጸ መግለጺ ተሓቢሩ እዩ። እንተኾነ ፕሬዚደንት ኢሳያስ ብሰንኪ እቲ ምስ ፕሬዚደንት ኣልበሽር ሓርፊፉ ዘሎ ዝምድናኡ ኣብ ከተማ ካርቱም ከዕርፍ ፍቓደኛ ብዘይምዃኑ ብቐጥታ ናብ ከተማ ጁባ ከም ዝተጓዕዙ እዩ ተገሊጹ። ከም ዝፍለጥ ሱዳንን ኢትዮጵያን ብሓባር ንፕሬዚደንት ኤርትራ ክዓልዉ ወጢኖም ብዝብል ክሲ መንግስቲ ኤርትራ ዲፕሎማስያዊ ዝምድንኡ በቲኹ እዩ ጸኒሑ። ሱዳን ምስ ኤርትራ ኣብ ዘዳውባ ከባቢታት ዓስኪሩ ዝነበረ ሰራዊታ ስሒባን ዶባ ከፊታን ክነሳ፣ ናይ ኤርትራ ኤምባሲኣ ግና ዛጊት ኣይከፈተትን። ስልታዊ ዝምድና ሱዳንን ኤርትራን በብእዋኑ ክበራበርን ክቕህምን ብተደጋጋሚ ንሓያሎ እዋናት ተራእዩ እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።